አርስተ ዜና አፍሪካ ዘመናዊ ቴክኖሎጂ ዘወነነን ብስልጠና ዝበቅዐን ድልዱል ፖሊሲ የድልያ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገንዚቦም። ፖለቲካዊ ዘይምርዳኣት ንምፍታሕ ካብ ዕጥቃዊ ቃልሲ ንላዕሊ ንልዝብን ምይጥን ከም መፍትሒ ምውሳድ ከም ዝግባእ ተገሊጹ። ካብ ዜና ወፃኢ ሰሜን ኮርያ ወታደራታ ኣብ ጎኒ ሩስያ ከም ዘሰለፈት ንፈለማ እዋን ብዕለ ፍሊጣ። سلام طعنا بلي زخوركم تملكتنا كما يتمسيو ساعات حدا خوينو كم تلمود نساعات تدالو زيناتات حزنا مصينا لنا زيناتات اندامراحكم سخم صنح انا ابراهيم فسام فلما بحصرت زيناتات كنجمر منغستي اب فطران كلتن فريط امتهيونا سرح مخانو مكتل قداماي منستر تمسገን ጥሩነህ ገሊጾም ሚኒስትራት ትምህርቲ ኢኖቬሽንን ቴክኖሎጂን ከምኡውን ሚኒስትራት ስራሕን ክእለትን ምስ አፍሪካ ብሬንስ በምትሕባር ዘሰናድ እዎ ጉባኤ ኢኖቬሽን አፍሪካ 2025 ኣብ አዲስ አበባ ምክያድ ጀሚሮም። ኣብቲ ጉባኤ ሚኒስትራት እቲ ዓውዲ ሃገራት አፍሪካ ዝተፈላለዩ ዓለም ለኸ ትካላት መሓዙት ትምህርትን ኣብ ውልቀ ሴክተር ኢንቨስትራትን ይሳተፉሎም። እቲ ጉባኤ ብመደረ ዝኸፈቱ ምክትል ቀዳማይ ሚኒስትር ተመስገን ጥሩነህ ቀጻል ወለዶ ንምህናጽ ትምህርቲ ቴክኖሎጂን ክእለትን ወሳኒ ምዃኑ ኣረድዮምሎም። መንግስት ኢትዮጵያ ኣብ ትምህርትን ክእለትን ማእኸል ብምግባር ኣብ ኣብያተ ትምህርትን ምምሕያሽ መሰረተ ልምዓትን ህንፀት ዲጂታል ኔትወርክ ከምኡውን ኣብ ፈጠራን ክእለትን ጠመተ ተዋሂብዎ እናተሰርሐ ከም ዝርከብ እውን ኣመላኺቶምሎም። ሚኒስትር ትምህርቲ ብርሃኑ ነጋ ብግድኦም ሕዚ ዘለዉ ኩነታት ዓለም ብጣዕሚ ዝተሓላለኸ ብምዃኑ ንመጻኢ ወለዶን መናእሰይን ብትምህርቲ ቴክኖሎጂን ክእለትን ምድላው ትፅቢት ይግበር ኢሎም። ንሰለስተ መዓልታት ዝካየድ እቲ ጉባኤ ብትምህርቲ አይሲቲን ክእለትን ዝተተሓሓዙ ወሰንቲ አጀንዳታት ቀሪቦም ዘተ ከም ዝግበረሎም ካብ ሚኒስትር ትምህርቲ ዝተረኸበ ሓበሬታ የረድእ። ብምሕዳር ከተማ አዲስ አበባ ገምጋም አፈጻጽማ ትልሚ ዝሓለፉ 9 ኣዋርሕ በጀት ዓመት 2017 ዓ.ም የካይደሎም። ከንቲባ ምምሕዳር ከተማ አዲስ አበባ አዳነች አቤቤ ኣብ ማሕበራዊ ምትእስሳር ገጸን ኣብ ዘመሓላለፈኦ መልእኽቲ ኣብቲ መድረኽ ገምጋም ኣብ ዝሓለፉ 9 ኣዋርሕ ዝተሰርሑ ዕዉታት ስራሕቲ ብምፍታሽ ጥንካረታት ንምቕጻል ዘኽእል ዝርዝር ገምጋም ክነካይድ ኢና ኢለን። ኣብቲ መድረኽ ገምጋም ኣብቶም ዝተረፉ 3 ኣዋርሕ ትልምታትና ብዝተማልአ ኩነታት ንምዕዋት ኣብ ዘኽእሉ ምርዳኣት ክንበጽሕ ኢና ክብላ እውን መልእኽተን ኣመሓላሊፈን ኣለዋ። እቶም ዝፈለናዮም ጸገማት ብምስትኽኻል ንህዝብና ብመሰረት ዝኣተናይ ቃል ንምግልጋል ዓርስና ብዝበለጸ እነዳልወሉ ክኸውን እውን ተመንየን። ሚኒስትር ገንዘብ ኣሕመድ ሽዴ ምስ ሓለፍቲ ስራሕ ሚኒስትር ገንዘብ ኣሜሪካ ተዛትዮም። እቲ ዘተ ጎና ጎኒ ኣብ ዋሽንግተን ዲሲ ዝካየድ ዘሎ ኣኼባ እዋን ጽድያ ትካል ገንዘብ ዓለምን ባንኪ ዓለምን 2025 እዩ ተኻይዱ ዘሎ። ኣይተ ኣሕመድ ሽዴ ምስ ምክትል ሚኒስትር ገንዘብ ኣሜሪካ ኤሪክ ማየር ኣብ ክልቲኣውን ዓለም ለኻውን ጉዳያት ተዲቦም ውፅኢታዊ ዘተ ከም ዝገበሩ ተገሊጹሎም። ኣይተ ኣሕመድ ሽዴ ኣብቲ እዋን ኢትዮጵያ ኣብ ንግዲ ኢንቨስትመንትን ዞባዊ ምርግጋዕን ከምኡውን ኣብ ዝተፈላለዩ ዓውድታት ሓበራዊ ድሌት መሰረት ብምግባር ምስ ኣሜሪካ ዘለዋ ልዑል ምሕዝነት ንምጥንኻር ቆራጽ እያ ኢሎም። ምክትል ሚኒስትር ገንዘብ ኣሜሪካ ኤሪክ ማየር ብግድኦም መንግስቲ ኢትዮጵያ ተግባራዊ ዝገብሮ ዘሎ ሪፎርም ዓለም ለኸ ጸገማት ክጻወር ዝኽእል ቁጠባዊ እናሃነጸ ከም ዝኾነ ገምጊሞም ኣለዉ። ኢትዮጵያን ሩስያን ብዓውዲ ባህሊ ኪነ ጥበብን ስፖርትን ብሓባር ንምስራሕ ተዛትየን። ሚኒስትር ባህልን ስፖርትን ሸዊት ሻንቃ ምስ ኣምባሳደር ሩስያ ኣብ ኢትዮጵያ
ኤቭጌኒ ተርክሂን ኣብ ዓውዲ ባህሊ ኪነ ጥበብን ስፖርትን ብሓባር ንምስራሕ ዘኽእል ዘተ ኣሳሊጠነሎም ኣብቲ ዘተ ኢትዮጵያ በዓልቲ ዋና ብዝሃ ባህልን ታሪኻዊት ሃገርን ብምዃና ምስ መንግስቲ ሩስያ ኣብቶም ዓውድታት ብምትሕባር ምስራሕ ኣድላይ ከም ዝኾነ ተገሊጹሎም ኢትዮጵያ ንኣባል ሃገራት ብሪክስ ባህላ ንምፍላጥ ከምኡውን ርክብ ህዝቢ ምስ ህዝቢ ንምጥንኻር እትሰርሖ ዘላ ስራሕቲ ምስ መንግስቲ ሩስያ ብምድግጋፍን ብምትሕባርን ከም ዝስራሕ እውን ተሓቢሩ እዩ ኣብ ቀጻሊ ሰነድ ስምምዕነት ብምኽታም ናይ ክልቲአን ሃገራት ዲፕሎማሲያዊ ርክብ ንምጥንኻር ኣብ ዘኽእሉ ስራሕቲ ብሓባር ንምስራሕ ምስ ምዕምዖም ካብቲ ሚኒስትር ቤት ዕዮ ዝተረኸበ ሓበሬታ የረድእ ኣብ ከተማ ድሬዳዋ ህንጸት ቤተ መጽሓፍቲ የመደመር ትውልድ ኣብ ቀረባ እዋን ንምዝዛም ርብርብ ይግበረሎም ስራሕ ቀዳማይ ሚኒስትር አብይ አሕመድ ካብ ዝኾነ መሸጣ መጽሓፍ የመደመር ትውልድ ብዝርከብ ኣታዊ እናተሃነፀ ዝርከብ ህንጸት ቤተ መጽሓፍቲ ምምሕዳር ድሬዳዋ ኣብ 3 ኣዋርሕ ንምዝዛም እናተሰርሐ ምዃኑ ተገሊጹ እቲ ቤተ መጽሓፍቲ ባህሊ ንባብ ንምጉልባት ኢሉ እውን ብስነ ምግባርን ብፍልጠትን ዝተሃነፀ ወለዶ ንምፍራይ ዕዙዝ ግደ ከም ዘለዎ ሓላፊ ቤት ጽሕፈት ሓድግን ቱሪዝምን ምምሕዳር ድሬዳዋ ሚካኤል እንዳለ ገሊጾም ኣሎም ብልዕሊ 470 ሚልዮን ብር እናተሃነፀ ዝርከብ እቲ ቤተ መጽሓፍቲ ኣብዚ ሕዚ እዋን ኣፈጻጽማ ህንጸቱ 80 ሚእታዊ ከም ዝበፅሐ ንፋና ሚድያ ኮርፖሬሽን ተዛሪቦም ህንጸቱ እንትዛዘም ብሓደ ግዜ ልዕሊ 1000 ሰባት ናይ ምትእንጋድ ዓቕሚ ከም ዘለዎ እውን ኣፍሊጦም ኣሎም تملكتي مع زينا حزوني قتل نب زرزر زيناتاتي كحلفكم أفريقيا زمناوي تكنولوجي زوننن بسلطنة زبق عن دلدل بوليس يدلع كبلو مكتل قدامي منستر تمسكن طرونه أجنزبهم ثم مكتل قدامي منستر حمشاي سبورتاوي نحنح عززت بوليس أبال حبرت هاجرات مبرق أفريقيا كفيتهم أجميرم له نسبة باشنا فندالة بريو برانا حبريتا بملوات دوب سجر جبنات بحبار مكلخالن عبتي زوبا زركبا تكالات بوليس زلون متحبار نمعباين لما غيرو زتسانادا ايو تمالي عبد سابا زتجمر حمشاي نحنح سبورت عززت بوليس أبال هاجرات حبرة مبرا أفريقيا مبل حدميتن 16 عمت مسرتا بوليس إثيوبيا مخنيات بمكبار أبز تسانادا أبزي نحنح نيثيوبيا حاويسو شوعات هاجرات مبرا أفريقيا بشدوشة زتفلالي عينة سبورت النات ساتفالو يركبا نزي نحنح سبورت عززتي بوليس مكتل قداماي مينستر تمسكن طرنه بوقعي كفيتهم مويم
ኢትዮጵያ ኣብ ዝተፈላልዩ ዘበናት ንምርግጋጽ መሰል ኣፍሪካውያን እናተሟገተት ዝመጸት ሃገር ምዃና ዘዘኻኸሩ እቶም ምክትል ቀዳማይ ሚኒስትር ዘበናዊ ፖሊስ ካብ ትምስርታት ሒዛ ድማ ምስ ዝተፈላለያ ሃገራት ብምትሕባር እናሰርሐት ከም ዝመጸት እውን ኣልዒሎም እዮም። ከተመሰረተ 116ኛ ዓመታትን ያስቆጠረው ካብዚ ምስረት 116 ዓመታት ዘቆጸረ ፖሊስ ኢትዮጵያ ምስ ትካላት ፖሊስ ብዙሓት ሃገራት አፍሪካ ተሓባቢሩ ሰሪሑ እዩ። ንሓድሓዲኦም ኣሰልጢኑ እዩ ንምምስራት ገሊኦም እውን ምኽንያት ነይሩ። ካብ ካልኦት ትካላት እውን ብዙሕ ነገር ቀሲሙ እዩ። ብቁፅሩ ዝተመጣጠነ ብስልጠና ዝበቕዐ ዘበናዊ ቴክኖሎጂ ዝወነነ ምስ ሓድሽ ዓለማዊ ምዕባለታት ዝጓዓዙ ትካላት ፖሊስ ሕዚ ንኣፍሪቃ ግድን ዘድልያ እዩ። ኢትዮጵያ እናካየደቶም ዝመጸት ዝተፈላለዩ ትካላት ጸጥታ ናይ ምምሕያሽን ምጥንኻርን ስጉምትታት ውጽኢት እናተረኸቦም ምዃኑ እውን ገሊጾም እዮም። የኢትዮጵያ ፖሊስ አደረጃጀቱን እያስተካከለ ፖሊስ ኢትዮጵያ አወዳድብኡ እናተስተኻኸለ ብቕዓት ስልጠና አባላቱን እናመሓየሸ ተጠቃምነት ሓደሽ ቴክኖሎጂ እናዕበየ ዓለም ለኻዊ ልምድታት እናኸዓበ ተመጽኡ እዩ። ብቑዕን ዘበናውን ፖሊስ ንምህናጽ አፍሪካውያን ዘለዎም ምትሕባር ዝያዳ ከጥብቁ ምክትል ቀዳማይ ሚኒስትር ተመስገን ጥሩነህ አተሐሳሲቦም እዮም። ህጋዊ የሆኑ የሸቀጦች የካፒታልና የሰዎች ዝውውር ለማሳለጥ እየረቀቁ የመጡ ልዩ ልዩ ወንጀሎችን ለመከላከልና ሕጋዊ መስርሕ ዝውውር ሸቀጣት ካፒታልን ሰባትን ንምስላጥ እናተራቀቁ ዝመጹ ዝተፈላለዩ ገበናት ንምክልኻልን ድሕንነት መሰረተ ልምዓት ንምውሓስን አፍሪካውያን ንአፍሪቃ ብዝበቅዕ ደረጃ ተሓባቢርና ክንሰርሕ ይግባእ። ፖሊስ ኢትዮጵያ ብዝተፈላለየ መበገሲ ትጽቢት ዝግበረሉ ሓላፍነት ነዚ ዘበን ብዝበቅዕ ደረጃ እናተግበረ ከም ዘይጸንሐ ዝተዛረቡ ኮሚሽነር ጀነራል ፖሊስ ፌደራል ደመላሽ ገብረ ሚካኤል ብዝተኻየደ ምምሕያሽ ወይ ድማ ሪፎርም ብዛዕባ ዝተረኸበ ውጽኢት ከምዚ ኢሎም እዮም። ሀገራችን የተደረገውን ሪፎርም ተከትሎ ኣብ ሃገርና ዝተኻየደ ሪፎርም ስዒቡ መንግስቲ ብዝሃቦ ትኹረት ኣብ ዝሓለፉ 7 ዓመታት ብዝተፈጸሙ ተግባራት ኣብ ልምዓት ሓይሊ ሰብ ብቴክኖሎጂ ኣብ ዓቕሚ ህንጸት ብሎጂስቲክ ብምርመራ ብምክልኻል ገበን ብርክባት ብሓፈሻ ኣብቲ ትካል ዝተኻየዱ ኩሉ መዳያዊ ሪፎርም ልዕሊ ውጽኢት ተመዝጊቡ እዩ። ፖለቲካዊ ዘይምርዳእት ንምፍታሕ ካብ ዕጥቃዊ ቃልሲ ንላዕሊ ልዝብን ምይጥን ከም መፍትሒ ምውሳድ ከም ዝግባእ ይግለጽ። ኣብ ኢትዮጵያ ልዕልነት ሓሳብ ንክሰፍንን ጎንፅታት ንክውገዱን ኩሎም ኣካላት ብጽሕቶም ንክፍጽሙ ተሓቢሩሎም። ንጸብጻብ ነጻነት ፍቅሩ ኣባዲ ደመቀ ኣብ መንጎ ሰባት ዘጋጥም ዘይምርድዳእ ብልዝብን ምይጥን ምፍታሕ ዝጸንሐ ባህልን ልምድን ደቂ ሰባት እዩ። እዚ ብምኽንያት ፖለቲካዊ ኣፈላላይ ኣብ መንጎ ፖለቲከኛታት ንዝፍጠር ዘይምርድዳእ ንምፍታሕ ከም ልምዲ ኣብ ምውሳድ ውስንነት ይርአ። ኣብ ምንቅስቓስ ፖለቲካ ኢትዮጵያ ንዝህሉ ኣፈላላይ ፖለቲካ ካብ ብዕጥቃዊ ቃልሲ ብምይጥን ልዝብን ምፍታሕ መማረፂ ዘይብሉ ከይዲ ምዃኑ ይግለጽ። መነጋገር ላይ መደማመጥ ላይ መወያየት ላይ ቤዝ ያደረገ ኣብ ዝርርብ ምይጥን ምድማመፅን ዝተመስረተ ፖለቲካዊ ባህሊ ምህናጽ ኣይካልን። ኢትዮጵያ ከም ሃገር ዓባይ ሃገር እያ፣ ብዙሕ ጸጋ ዘለዋ ሃገር እያ። እዚ ጸጋ ተጠቒምና ክንዕብዮ ብዝግባአና ልክዕ ምዕባይ ኣይከኣልናን። እዚ ድማ ምስ ኩናት ዝተተሓዘ እዩ። ብጎንፀን ኩናትን ስልጣን ንምዕታር ዝግበሩ ምንቅስቃሳት ኣለዉ። እዚ ድማ ኢትዮጵያ ዝጎድእ እምበር ዝርብሕ ኣይኮነን። የዜጎቹ መታመም፣ የዜጎቹ ሰላም እጦት፣ ናይ ዜጋታት ምህዋኽ ሰላም ምስኣን ኮነ ሓው ምስ ሓው ተቓቲልካ ዝርከብ ውፅኢት የለን። ካብ ዕጥቃዊ ቃልሲ ናይ ሓሳብ ቃልሲ እዩ ዘድሊ። ናብ ዕጥቃዊ ቃልሲ ዝደፍእ ምኽንያት ዋላ እኳ እንተሃሎ ጎንፅን ኩናትን መማረፂ ምግባር ኣድላይ ከም ዘይኮነ ዝሕብሩ ፖለቲከኛታት እዚ ኣብ ምትራፍ ኩሉ ሓላፍነቱ ክፍጽም ይግባእ ኢሎም። ዜጎች ልማታቸው ላይ እንዲያተኩሩ ኩሉ ማሕበረሰብ ኣብ ልምዓት ስራሕን ተናሓናሓይነትን ትኹረት ክገብር ይግባእ። መንግስቲ ካኣላይ ክኸውን ኣለዎም። ነገራት ብሰፊሑ ክግንዘብ ይግባእ። ቤት ዓዲ እውን ግዲኦም ክፍጽሙ ኣለዎም። ፖለቲካ ፓርቲዎች ለሀገር ሰላም ግንባታ ለዲሞክራሲ
ምህዳር መስፋት ንህንፀት ሰላምን ዴሞክራሲን ውድባት ፖለቲካ ዝህልዎም ግደ ብእወንታዊነት ተገንዚቦም ካብ ጎንፂ ብምርሓቅ ሰላም ብዝዕስል መንገዲ ብሓባር ክሰርሑ ይግባእ። መንግስቲ እውን ኩሎም ፀገማት ብሓሳብ ንምፍታሕ ሚይጥን ልዝብን ተዝገብር ጽቡቕ እዩ። ዕጥቃዊ ቃልሲ ኣማራፂ ብዘይምዃኑ ንዝተፈላለዩ ዕጡቃት ሓይልታት እቶም ፖለቲከኛታት መልእኽቲ ኣመሓላሊፎም በተጨማሪ እነዚህ የትጥቅ ትግል ያሉት ወንድሞቻችን ዕጥቃዊ ቃልሲ ንዘካይዱ ሓይልታት ናብ ሰላማዊ ልዝብን ሚይጥን ክመፁ ይግባእ። ፍልልያትና ከም መልክዕ ጽባቐ ኢና ክሪኦም ዝግባእ እምበር ንጎንፂ ምኽንያት ክኾኑ ኣይኽእሉን። አገር እየመከረች ባለችበት በዚህ ወቅት ሃገር ምክክር ኣብ ተካይደሉ እዋን ዕጥቃዊ ቃልሲ ኣየድልን። ምዝራብ ምልዛብን ምድህማፅን እዩ ዘድሊ። ናብዚ ከይዲ ንክመፁ ድማ ይፅውዕ። ውሑስ ሰላም ብቐጻልነት ንምስፋን ፖለቲካዊ ሃዋህው ምስፋሕ ከም ዘድሊ ተገሊጹ። ዘይ ምርድዳኣት ከምኡውን ፖለቲካዊ ስልጣን ብሓይሊ ንምሓዝ ብዝግበሩ ምንቅስቃሳት ንሃገር ዋጋ እናኽፈሉ መፅኦም እዮም። ሕዚ እውን እናኽፈሉ ብዛዕባ ምዃኖም ይዝረብ እዩ። ብወገን ገለ ሓይልታት ሰላማዊ ፖለቲካዊ ቃልሲ ምምራፅ ሸለል እናተባሃለ ብዛዕባ ምዃኑ እውን ይለዓል እዩ። ኣቐዲሙ ካብ ዘብፅሕልና ኪሳራ ብተወሳኺ ሎሚ እውን ኣይደሓናን ዝብሎ ኣመራርሓታት ፖለቲካዊ ፓርቲታት ሰላማዊ ቃልሲ ምምራፅ ህዝብን ሃገርን ምድሓን እዩ ክብሉ ሓሳቦም እናገለጹ ይርከቡ። ሃብታሙ ተክለስላሴ ዘዋደዶ ጸብጻቢው ጌታቸው ዓለሙ ከም ስዕብ ቀርቦ እዩ። ብረት ኣልዒልካ ናብ ጫካ ምእታው ንሃገርን ህዝብን ሰላም ምኽላእ መንግስታዊ ስልጣን ዴሞክራሲያዊ ብዘይኮነ መገዲ ንምሓዝ ለይትን ቀትርን ምስራሕ ሓይልን ጉልበትን ጥራይ ኣሚንካ ንዕግርግር ምስራሕ እዚ ሎሚ እውን ዘይሰገርናዮ መርኣያ ከይዲ ማሕለኻ ፖለቲካዊ ባህልና ኮይኑሎም ብሓሳብ ስዒረ ናይ ህዝቢ ድጋፍ ረኺበ ምምራሕ ክእል ዝብል ገዲፍካ ሓይሊ ናይ መወዳእታ ምርጫ ምግባር ምክትል መራሒ ዜማ ኣርክቴክት ዮሃንስ ከም ዝብልዎም ቅሉዕ ምስሊ ፖለቲካዊ ባህልና እዚ እዩ። ተፎካካሪ ፓርቲዎች በነፃና ፍትሃዊ ምርጫ ተወዳድረው አሸንፈው መንግስታዊ ስልጣን መስርተው ያውቁም። ተናሓናሕቲ ፓርቲታት ብነፃን ፍትሓዊ ምርጫን ተወዳዲሮም ስዒሮም መንግስታዊ ስልጣን መስሪቶም ኣይፈልጡን። ኣብ ዝሓለፉ 50 ዓመታት ኣብ ክልቲኦም ወለዶ እዚ ኣይተሳክዐን። ስለዚ መብዛሕትኡ መንገድና ናይ ዓመፅ መንገዲ እዩ፣ ብኹናት እዩ ወይ እውን መንግስቲ ኣብ ምውዳቕ ዝተመስረተ እዩ እምበሪ ካልኦት ሰላማዊ ኣማራፅታት ኣይነበሩን። ክሳብ ሕዚ ኣብ ዝነበረ ታሪክ ፖለቲካዊ ምንቅስቃስ ኢትዮጵያ ዘይተጠቐምናሉን ዘይረኣናዮን መገዲ ግን ድማ ሎሚ እውን ኣቦቱ እዩ ዘሎ። ሰላማዊ ፖለቲካዊ ቃልሲ ምክትል ኣቦ መንበር ኦነግ ቀጀላ መርዳሳ ከም ዝብልዎም ዝመፀ ናይ ሰላምን ሽግግርን ግዜ ናይ ምጥቃም ዝኸፈአ ፀገም ትረአ ፀኒሑ እዩ። ኢትዮጵያ ውስጥ የተለመደው ስልጣን መያዝ በጠመንጃ ነው። ኣብ ኢትዮጵያ ስልጣን ዝተሓዝ ብብረት ምዃኑ እዩ ተለሚዱ ዘሎ። ካብ ቀደም ጀሚሩ እሱ ዝተለመደ ንስልጣን ከም ውሕስና ዝረአውን ብረት እዩ። ንገሊኦም ንሱ እዩ ናብ ብረት ዝወስዶም። ኢትዮጵያ ንዘበናት እናተንከባለሉ ዝመፁ ፖለቲካዊ ስንክሳራታ ብዘላቕነት ንምፍታሕ እናመኸረት እያ። ኩሎም ፖለቲካዊ ሕቶ ተዓጢቆም ብረት ዘለዓሉ ሓይልታት ኣብ ከይዲ እዚ ኣወንታዊ እጃም ንምፅዋት ክሳብ ዝወሰኑ እዋኑ ኣይሓለፎን። ህይወት ሓሊፉ ሰብ ጠፊኡ ንብረት ዓንዩ ስልጣን ክሕዝየ ንዝብል ኩሉ ናብ ህዝቢ ተጸንቢሩ ክካታ ኣለዉ። ኣባ ገዳታት ኣለዉ፣ ሽማግለታት ዓዲ ኣለዉ፣ ኣቦታት ሃይማኖት ኣለዉ፣ ብዓብዩ ድማ ህዝብ ኣሎ። ጫካ የገባው ኃይልም ቢሆን የመንግስትን ጥሪ ማዳመጥ ናብ ጫካ ዝኣተው ሓይሊ ጻውዒት መንግስቲ ከዳምፅ ክሰምዕ ግቡእ ድዩ ኣይኮነን ንዝብል ብባዕሉ ርድኢት ክምዝን ኣለዉ። እዞም ሕቶታት እዚኦም እዮም ከዘራርቡንን ከረዳድኡንን ዝኽእሉ ብምባል ድማ ሓደ ክልተ ሰለስተ ኢሉ ብምሓዝ እዞም ሕቶታት ብመንፅር እዚ ክፍትሑለይ ይኽእሉ እዮም ዝበሎም ነገራት ሕዚ እውን ናብ መንግስቲ እንተዘቕርብ ከይዱ ነገራት ብሰላም ምዛሞም ኣይተርፍን። ትካላት ጸጥታ ክልል ኣምሓራ ብምጥንኻር ውፅኢታዊ ስራሕ እናተሰለጠ ከም ዘሎ ኮሚሽን ፖሊስ ክልል ኣፍሊጦም። ኣብ ክልል ኣምሓራ ብኩሎም ከባብታት ስራሕቲ ልምዓት ንክጠናኸሩ ሓይሊ ጸጥታ ክልል ቀትርን ለይትን ይሰርሕ ምህላውን ገሊጹሎም። ንጸብጻብ ወንሸት ደጀኔ ሙሉብርሃን ግርማይ
ትካል ጸጥታ ክልል አምሓራ መጥንኻር ውጽኢታዊ ስራሕ ይሳለጥ መላው ኮሚሽን ፖሊስ ክልል አምሓራ ዘላለም መንግስቴ ምስ ኢዚያ ብዝነበሮም ጻንሒ ተሓቢሮም መንግስት ምስ ሕብረተሰብ ትክልል በመተሕባር ትልሚ ጥፋት ጉጅለ ልዓዲ ኣብ ምፍራስ ውጽኢታዊ ስራሕ ምስ ስላጡ ዝገለጹ እንትኾኑ ኣብ ዝሕዚ እዋን ኣብ ኩሎም ከባቢታት ትክልል ብዝተረኸበ ሰላም ሕብረተሰብ ትክልል የልዕልዎም ዝጸንሑ ሕቱታት ልምዓትን ሰላምን ብርኪ ብብርኪ መልሲ ናይ ምሃብ ስራሕ ይሳለጥ ከም ዘለውን ገሊጾም እዮም በሁሉም ራቱም አቅጣጫ ብትሄድ ህግ የማስከበር ስራውም የተከናወነ ኣብ ኩሎም አንፈታት ክልል አምሓራ ስርዓት ሕግ ምኽባር እናተሰርሕዮም ዘለው ብተመሳሳሊ ኣብ ቁጠባ ፖለቲካን ሰላምን ድሕነት ህዝቢ ኣብ ዘተኣማምን ብርኪ ንኽርከብ ዝገብር ስራሕቲ እናተሰርሐ እዩ ዘሎ በዚ ልክዕ ድማ መዋቕራት ኣብ ምምሕያሽ ተሰሪሕሎም ካብዚ ብተወሳኺ እዚ ራዕዳዊ ጉጅለ ንብረት ዜጋታት ብምስራቅን ብምዕናውን ዝፍለጥ ካብ ጌጋኡ ንክምሃር ዝገብሩ ብርክት ዝበሉ ስራሕቲ እናሰርሑ እዮም ዘለው ብኻል ወገን እቲ ብዓዳዊ ጉጅለ ሒዝዎ ጸንሐትን ምግወንፂ ብዘይ ምዕዋቱ መረዳእታታት ሓሶት የሰራጩ ከም ዝነበረ ዝገለጹ እቶም ኮሚሽነር ኣብ ዝሕዚ እዋን ዘሎ መንግስቲ ብህዝቢ ዝተመረፀን ጥንኩር ብምዃኑ ሰላማዊ ዜጋታት ኣብ ልምዓት ተረባሕትን ዝኾኑ ምግባር ጠመተይቡ ይሰርሕ ከም ዘለውን ገሊጾም እዮም ፖለቲካ አጀንዳ ያላቸው አካላት ራሱ ጽንፈኛው ኃይል ጉዳይ ፖለቲካ ዘለዎም አካላት ነቲ ሽማግለታት ዝጎድእ ንህዝቢ ዝርሽንን ንመምህራን ዝቐትልን ሓይሊ ክቃወምዎ ይግባእ ኣብቲ ክልል ቀጻልነት ዘለዎ ሰላም ንምርጋጽ ብመጽናዕቲ ዝተደረኸ ስራሕ ይስራሕ ከም ዘሎ ዝሓበሩ እቶም ኮሚሽነር ሓይልታት ጸጥታ ክልል ዳግም ኣብ ምውዳቡን ጠመተ ተዋሂቡ ይስራሕ ከም ዘሎ ሓቢሮም እዮም ሰላምና ደህንነቱን የማረጋገጥ ኃላፊነት የክልሉ የጸጥታ ኃይል ስለሆነ ይህንን ሰላምን ድሕነትን ምርግጋጽ ኃላፊነት ጸጥታ ቢሮቲ ክልል ስለዝኾነ ነዚ ክምክት ዝኽእል ሓይሊ ብኣተሓሳስባን ብተግባርን ብኣፈጻጽማ ልእኽቶን ኣብ ጽቡቕ ኩነታት እዩ ዝርከብ ብሳይንስን ቴክኖሎጂን ዝተሓገዘ እዩ ምባል እውን ይከኣል ኣብ ክልል አምሓራ ኣብ ኩሎም ከባቢታት ስራሕታ ልምዓት ንኽጠናኸር ሓይልታት ጸጥታ እቲ ክልል ቀትርን ለይትን ይሰርሑ ከም ዘለዉ ተገሊጹ እዩ ሕዚ ድማ ናብ ዜና ዕዳጋ ክነስግረኩም ኢትዮጵያ ኣብ ቴህራን እናተኻየደ ዝርከብ ሳልሳይ ኢኮኖሚያዊ ጉባኤ ምትሕባር አፍሪካ ኢራን ከምኡውን ኣብ ዓለም ለኸ ኤክስፖ ትሳተፍ ምህላዋ ተሓቢሩ ኣሎ እቲ ጉባኤ ብቐንዲ ኣብ መንጎ ኢራንን አፍሪካን ዘሎ ምትእስሳር ኢንዱስትሪ ንግድን ኢንቨስትመንትን ንምጥንኻር ጠመተ ሂቡ ዝካየድ እንትኸውን ብሚኒስትር ዴኤታ ኢንዱስትሪ ሓሰን ሙዓሊን ዝተመርሐ ጉጅለ ልኡኽ ኣብቲ መድረኽ እናተሳተፈ ይርከብ ፕሬዚዳንት ኢራን ሙሱድ ፔዝሽኪያን ኣብቲ እዋን ከም ዝገለጽዎ ሃገሮም ብጥዕና ንግዲ ኢንዱስትሪን ሕርሻን ዘመዝገበቱ ዓወት ብዝምልከት ልምዲ ተመክሮን ቴክኖሎጂን ንሃገራት አፍሪካ ንምክፋል ድሉት ምዃና እዮም ገሊጾም እቲ ጉባኤ ብነዳዲ መድሓኒት ማዕድን ኢንዱስትሪን ከምኡውን ኣብ ሕርሻ ኢነርጂ ንግድን ኢንቨስትመንትን ጠመተ ሂቡ ከም ዝካየድ ካብ ሚኒስትር ጉዳያት ወፃኢ ዝተረኸበ ሓበሬታ የረድእ ናብ ዜና ወፃኢ እንትንሰግር ድማ ሰሜን ኮርያ ወታደራታ ኣብ ጎኒ ሩስያ ከም ዘሰለፈት ንፈለማ እዋን ብዕሊ ኣሚናላ ሰራዊት ሃገር ብመንገዲ መንግስታዊ ማዕኸን ዜና ኣብ ዝሃቦ መግለጺ መራሒ ኪም ጆንግ ኡን ብዝሃቦ መምርሒ መሰረት ሰራዊትና ኣብ ጎኒ ሩስያ ተሰሊፉ ዞባ ኩርስክ ሓራ ንምውፃእ ሙሉእ ብምሉእ ሓጊዝ እዩ ኢሎም ፒዮንግያንግ ነዚ ዝገለጸት ሓፈሻዊ ሓለቓ ስታፍ ሩስያ ቫለሪ ገራሲሞቭ ንፈለማ ግዜ ብወግዒ ንጅግንነት ወታደራት ሰሜን ኮርያ ድሕሪ ምምጓሶም ይዝኸውን ዘሎ ሰበ ስልጣን ምዕራባውያን ሃገራት ካብቶም ናብ ሩስያ ዝተለኣኹ 11,000 ወታደራት ሰሜን ኮርያ ኣብ ዝሓለፈ 3 ኣዋርሕ ጥራሕ ልዕሊ 1,000 ኣብቲ ኩናት ከም ዝተቐትሉ ክገልጹ ተሰሚዖም ነይሮም ሓለቓ ስታፍ ሩስያ ብተወሳኺ ሩስያ ንምዕራባዊ ዞባ ኩርሱክ ደጊማ ሙሉእ ብምሉእ ከም ዝተቆጻጸረት ገሊጹ ነዚ ግን ዩክሬን ነጺጋቶላ ኣሜሪካ ንመግለጽ ሰሜን ኮርያ ኣብ ዝሃበቶ ግብረ መልሲ ሰሜን ኮርያ ኣብ ምንዋሕ እቲ ኩናት ንዝተጻወተቶ ተራ ሓላፍነት ክትወስድ ይግባእ ኢላላ ኣሽሓት ወታደራት ሰሜን ኮርያ ብዝሓለፈ ዓመት ናብ ዞባ ኩርሱክ ከም ዝተንቀሳቐሱን ትካላት ስለያ ደቡብ ኮርያን ኣሜሪካን ክገልጹ ጸኒሖም እዮም ሰሜን ኮርያ ዝወሰደቶ ውሳነ ኣብ መንጎ ፒዮንግያንግን ሞስኮን ዝተበጽሐ ሓበራዊ ኪዳን ምክልኻል መሰረት ብምግባር
ካብ ምዃኑ ብተወሳኺ ሰሜን ኮርያ ንሩስያ ብኣጽዋራት ክትሕግዝ ምዃና እውን ተመላኺቱ ኣሎ። ተመልከቲ ማዕድ ዜና ቅድሚ ምዛምና ቀንዲ ዜናታት ዝዕለት ከዘኻኽረኩም ኣፍሪካ ዘመናዊ ቴክኖሎጂ ዝወነነን ብስልጠና ዝበቕዐን ድልዱል ፖሊሲ የድልያ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ኣገንዚቦም። ፖለቲካዊ ዘይምርዳእት ንምፍታሕ ካብ ዕጥቃዊ ቃልሲ ንላዕሊ ልዝብን ምይይጥን ከም መፍትሒ ምውሳድ ከም ዝግባእ ተገሊጹ። ኣብ ዜና ወፃኢ ሰሜን ኮርያ ወታደራታ ኣብ ጎኒ ሩስያ ከም ዘሰለፈት ንፈለማ እዋን ብዕለ ፍሊጣ። ባርከስ ተመልከቲ ማዕድ ዜና በዚህ ዛዚና ስለምክታልኩም አዚና ነመስገን ሰላም